ኣየፍቂርኒ። ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቅኺ ኣለኺ። መን ደኣ ከፍቂርካ? መድሓነት፣ መድሓነት ጓል ኣቦይ ዘርኣይ። እውይ! እውይ! ኣታ፣ ኣታ እቲ ዓይንኻ እንታይ እዩ ዝርኢ እታ? እታ እቲ ዓይንኻ እንታይ እዩ ዝርኢ? ኣነስ ከኣ ከምዚ ከማና ጽቡቓት እንበዓል ጓል ገብረ፣ ኣነ መሲልኒ እምበር፣ ዋ፣ ኣታ፣ ዋ፣ ኣይኮነን ንስኻሲ ስድራኣ ከማን ኣየፍቀርዋን። ኣይኮነን ንስኻ፣ ተነፋሕ። ቆልዓ በስመ ኣብ በሊ። ገዝታ መጺኒ እየ በስመ ኣብ ዋ። በለካ ወርቁ። እንታይ ኮይና እዛ ቆልዓ? ዓዲ ሙሉእ ዝምስክረላ ቆልዓ ንጎ ንጎ ቤተክርስትያን ትሳለምሲ ተኽፍእያ ስእልኪ? ኣየይ፣ ቤተክርስትያን እንዳ ኩላህና እንዲና ንሳለም። ቤተክርስትያን እኮ ኩላህና ኢና ንኣቱ። ደሓር ከኣ እዝጌ እዝጌ ትበሉ፣ እዝጊ ዝፈትዎ ስብሑ እዩ ትብል። ወለካ። ዋ። ቤተክርስትያን ትኣቱ እንዳ ኢኻ በሃለለይ። ቤተክርስትያን እንዳ ኩላህና ንኣቱ። ካብዛ ዓዲ እንታይ ተገማጢሉ? ክስታይ ክሓተኪ። ተፍቂርካስ ህርመት ልብኻ ወስኽ ኢሎሞ፣ ህርመት ልበይ እንዳወስኸ። ከምኡ ዶ ኸውን? እሱሲ ኣይኮነን። ተጎይኻ እውን ህርመት ልብኻ ወስኽ እዩ። እዝን ወዲ ከምዝን ኣኻኺብካ ጥራይ ኣፍቂረ ትብል ከይትህሉ። ኣንታ ኣምላኽ እንታይ ጸሊእለይ ሎማዓንቲ። ክስታይ ከኣ ክነግረኪ እንዶ ግዳ። ክረኽባ ከለኹሲ፣ እዚ ነብሰይስ ማይ ክውን ፍርሕ ፍርሕ እየ ዝብል። እዋይ ኢኻ፣ ፍርሕ እወ እብለካ። መዓንጣ ደኣ ናይ ቀደምካ እንድያ ደይብልካ? መዓንጣ እኮ ብልካን እዋይ ኢኻ። ዳሕራይ ከኣ ንዓይ ከም ተፍቅረኒ ብኸመይ ኣረጋጊጸ እስከ? እሰምዓካ ኣለኹ። ኣነ ክዛረባ ከለኹ መሬት መሬት እያ ትጥምት። ገጸይ ጠቕላላ ጠቕላላ እብለኪ ኣለኹ ይጥምተኒ እያ። ኣታ ከመይ ኢላ ክትጥምተካ? ገጽ ፈረስ ትመስልሲ ከመይ ኢላ እያ ክትጥምተካ? ካብ ንዓኻ ምርኣይ እኮኒ መሬት ምርኣይ ይሕሻ። ኣይትርእየንን ዲኻ ኣለኻ? ኣነ ናብዚ ገጸይ እኮ እየ ዝዛረብ ዘለኹ። ተቆልዓ ስነ ስርዓት ግበሪ። ዒትሮ እንዳበይ ገብረ እንዳመሰልካሲ ወለካ ድንን ድንን እያ ትብል። ተቆልዓ ስነ ስርዓት ግበሪ። ኣለኪ ድዩ እልኽ ዋላ ናይ ሕጂ እዩ? ተፈነን ዶ ተመጺኒ እልኽ ድህልወኒ? ፈረስ ንዓይ ይመስል? ወላ ኣዩ ኣይፋሉ። ንስኻ እባ ኢኻ ንፈረስ ትመስል። ዋ። ቅንእ ድዩ ከምኡ ዝገብረኪ ዘሎ ዋላ እንታይ እዩ? እንታይ መጺኒ እየ ዝቐንእ? ወርቁ እሞ ኣይፈለጥካንን። ወይለካ።